ዝኸበርኩም ተኸታተልትና፣ ካብ ሎሚ ኣትሒዙ ብተኸታታሊ ዝቕጽል ምስ ወዲ ኸረን ሎሚ ቀዳማይ ክፋል ኣብ ማሕበራዊ ህይወት እናልዓልና ኢና ክነዕልል። ናታትኩም ተሳትፎ ኸኣ ኣይፈለየና እናበልና ምክትታልኩም ክሳብ መወዳእታ ምሳና ክኸውን ብኣኽብሮት እናዓደምና ምስ ወዲ ኸረን ክንራኸበኩም ኢና። ወዲ ኸረን ከመይ ኣለኻ? ኣምላኽ ይመስገን። እንቋዕ ደሓን መጻኻ። እንቋዕ ደሓን ጸናሕካ ዮናስ። ህይወት ከመይ ኣሎ? ብጣዕሚ ጽቡቕ። ኣራይ። እሞ ምናልባት ሕጂ ኣብዚ ሓድሽ ቻነል እንድዩ፣ ሄልና ኢና ንጅምር ዘለና፣ ኣብ ማሕበራዊ ጉዳያት ዘተኮረ ዕላላት እዩ። እሺ። ንኹሉ ክንተናኽፎ ኢና። ከምዚ ናይ ወዲ ጀበሊ ንገብሮ ማለት እዩ። ኣራይ። መብረዪ ኸኣ ክትኮነና። ምናልባት ንዘይፈልጡኻ ኣሕጽር ኣቢልካ ክትላለ ወዲ ኸረን። ኣነ ኣድሓኖም ወልደሚካኤል ሃይለ ይበሃል። እወ። ኣብ 1900 መወዳእታ 71 ተወሊደ። ግርም። ኣብ ከረን ዓብየ፣ ኣብ ከረን ተማሂረ፣ ካብ ከረን ተጋዲለ፣ ብ1987 ማለት እዩ። እወ። ብ1993 ከኣ በዚ ዝነበረ ሓደጋ ናይ ፈንጂ ሰንኪለ። ታሪቦት ሕጽር ቢለ ዝመስል በዓል ሓዳርን ኣቦ ሸውዓተ ቆልዑን እየ። በቃ፣ ምናልባት ንዘይፈልጡኻ እምበር። ንዘይፈልጡኒ። እወ። ጽቡቕ። እሞ ወዲ ኸረን ከምዚ ኣቐድም ኣቢለ ክጠቕሶ ዝጸናሕኩ ብተኸታታሊ ከነቕርቦ እንፍትን ኣብ ማሕበራዊ ጉዳያት እናኣተና ማለት እዩ። ከም መጀመሪ ክኸውን እስከ ህይወት ከመይ ኢኻ ትገልጾ ወዲ ኸረን? ህይወትስ እንታይ እዩ? እንታይ እዩ ህይወት? ህይወት ንዓይ፣ ከም ኣድሓኖም መጠን ህይወት ቃልሲ እያ። እወ። መቐረትካ እያ ንዓይ። ምኽንያቱ፣ ኣብ ህይወት ኩሉ ነገር ኣሎ። እወ። ምሕማም ኣሎ፣ ምጽማም ኣሎ፣ ምስንካል ኣሎ፣ ምርኣይ ኣሎ፣ ምዕዋር ኣሎ። ሎሚ ጥዑይ ኣለኻ፣ ጽባሕ የለኻን። እወ። እዚ ደሎ እዩ። ወላ ኔ ዝበለ ሮሻን ክትሰርሕ ውዒልካ፣ ኣብ ምረቑ ደቂስካ ከለኻ ትኸይድ ኢኻ። እቲ ህይወት ዝበሃል ናይ ጉዕዞ ህይወት ሰንሰለት ግን በገባቡን ብሰዓቱን ብምኽሩን ብጥቕሙን እንድሕር ኣቲኻዮ፣ እወ። ምቁር እየ ዝብሎ እኔ። ምኽንያቱ ምቕባላት ዘይብልካ ንዓለም፣ መጀመርያ ንዓለም ክትቅበል ኣለካ። እወ። ድሕሪኡ ንሃገርካ ትቕበላ፣ ድሕሪኡ ንፋሚልኻ፣ ከምኡ ድማ ናይ ውልቂ ጠባያትካን ህይወትካን እንድሕር ዘይትቕበል ኮይንካ፣ እታ ዓለም ትርጉም የብላን። ምኽንያቱ ዓለም ንባዕላ ሕጊ ኣለዋ፣ ሕጊ ተፈጥሮ ኣለዋ። በቲ ሕጊ ናታ ተማእዚዝካ እንድሕር ከይድካ ግን ኣዝያ ምቅርቲ እያ። እንድሕር ኣስተብሂልካላ ማለት እዩ። እንድሕር ንዝኾነ ተነቃፊት ነገር ከም ክንዲ መርፍእ መጺኣካ እንድሕር ክንዲ መድፍዕ ትቕይራ ኮይንካ ግን እታ ህይወት ንዓኻ ዳርጋ ትርጉም ዘለዋ ኮይና ኣይስምዓንን። መብዛሕትኡ እዞም ነብሶም ዝሓንቁ ገለ ህይወቶም ዘጥፍኡ እኮ ካብቲ ዘይምቕባል ህይወት ናይ ዓለም እዩ። ኣካል እዩ ማለት እየ። ንባዕላ ትእዝዘካ እያ። ኣነ እዝን እዝን ገይረካ እየ፣ እንታይ ኢኻ ትኸውን ትብለካ። ተቐበለኒ። ተተቐቢልካ ኦሪጂናል ክትነብር ኢኻ። እንድሕር ዘይተቐቢልካ ኢኻ ፍጺጽ ኢልካ ዕርብያ። ስለዚ፣ እወ። እዋ። ውሁብ ነገር ምቕባሉ። ውሁብ ነገርሲ ምቕባሉ እዩ። እወ። ምኽንያቱ ሎሚ ሓደ ሚልዮነር ኮይንካ ክትጸንሕ ትኽእል ኢኻ። ኣብ ዝሓጸረ ግዜ ኸኣ ትሕቲ ዜሮ ትወርድ ኢኻ። ድሕር ዘይትቕበሎ ኮይንካ ትህሉ ዶ? ኣይትህሉን ኢኻ ማለት እዩ። ሕጂ ዓለም ብዝመጸት ትምጻእ መኣዝና ክትሓቑፋ ጥራሕ እዩ ዘለካ፣ ከምዚ ቦርቴለ ናይ ቸልሲ። እወ። ኣነ ከምኡ እየ ዝብሎ። ቆብ ክተብላ። ቆብ ክተብላ ኣለካ። ቆብ ተዘየቢልካያ ኣይትኸውንን እያ። ሓደ ዓርክናሲ፣ እወ። ዘረባኻ ብምጻእካለይ እዚ ናይ ዓለም እንዲ ደምጽእ እወ። ኣዝዩ ርቡሕ እዩ ነይሩ። ርቡሕ። እወ፣ ርቡሕ ማለተይሲ ሃብታም ማለተይ፣ እወ፣ ሃብታም ኢለ በዓል ክገልጽ ጸጋ። ስለ ዘይደለኹዋ እያ ርቡሕ ዝብላ። እወ። ጨፈፍ ኢኻ ተብሎ እዚ ከምዚ ትግርኛ። ምኽንያቱ እወ። እንታይ ዳይ ናይ ሃብታም ጥራሕ ድዕልል ዝብል ዘረባ ከይመጸካ ኢለ እየ ናዝሓወይ። ሓቀይ ዶ? ሳዕቤን ርኢኻ እወ፣ እወ። ኣማዕሪ ጎበተ ትግርኛ ጌርካ ሕንጽጽ ቢልካ ኢኻ ትሓልፍ። ሕጂ እዚ ዓርክና ብልበይ እየ ዝብለካ ዘለኹ፣ ለዋህ እዩ ነይሩ፣ ለጋስ እዩ ነይሩ፣ ንኹሉ ነገር ከማን ጽቡቕ እዩ ነይሩ። እወ። እቲ ዝያዳ ግን ንኹሉ ዝቕበል ምዃኑ ኢኻ ትንእዶ። ሃብታም ዘብሎ ሕጂ ነ ዝብሎ፣ እወ። ኣይደኸኻን እየ ዝብሎ። ፍጹም ኣይደኸኻን። ኣታ ወዲ ኸረን ከምኡ ደኸየ እምበር እብለኒ። እወ። ኣይደኸኻን። እንተ ትደኪ፣ ትደኺ ዝበሃል ሞራሉ ዘውድቕ እዩ ይብሎ። ሞራሉ ዓጠቕ ዘበለ እወ። ደኺ እዩ። ካብ ሸቐጥ ጠጠው ኢሉ፣ ካብ ገለ ጠጠው ኢሉ፣ ኣብ ርእሲኡ ጥዕና ገለ መጺእዎ። ግን መስገን ኣምላኽ ሕጂ ድሓን ኣሎ። ናቱ ከዝሓለካ ከስሕቐካ። እወ። ኣነ እየ ዝበለ ባድላ ተኸዲኑስ፣ ሰቦ ኣብ ማኪና ገለ እዩ ነይርዎ። ሕጂ የብሉን። ብዝተፈላለየ ምኽንያት ማለት እየ። እወ። ኣብ ኣውቶቡስ ተሰቒሉ ዮናስ ዓርከይ። ኣከታትሉ ሌጋንሰይ። እወ። ከምታ ናይ ቀደሙ እዩ። እወ። ሕጂ ሓደ ቀደም ሃብታም ከሎ ዝፈልጦ። እወ። እዛ ሰብኣይ ኣለዋ ኢሉ ኢዱ ሰጠጥ ኣቢሉ ብታ ጅቡ እትይዋ። እወ። ርእይዎ ክእትዋ ከሎ። እእትዋ ገዲፍዎ። ውሽጢ ምስ ኣተዋ ተመለስ እስከታ። ንስኻ ኣይኮነ ንሕና ይረኸብናሉን ጅባና ኢልዎ። ሙሉእ ከም ዘሎ ሞራሉ ርኣያ እዩ። እወ፣ እወ። ንባዕሉ እቲ ሰራቂ ስሒቑ ወሪዱ። እወ፣ እወ። ሙሉእ እንድሕር ኮይኑ ህይወትካ እወ። ዝመፀ ይምፃእ ኣይዓግተካን እዩ ዮናስ ዓርከይ። ዝገርም። ምክንያቱ ኣነ ሞራል ተዘይብለይ ክረኽበካ ኣይክእልን እየ ንዓኻ እኮ ዮናስ። እወ። ሓሚመ ዕርብ እብል። ብሓቂ። ሕማም ዝበሃል እኳ ሞራል ምውዳቕ እዩ። ዶክተር እኳ ዓቕሚ እዩ ዝፍውሰካ። እወ። እስኻ ዝበልካዮ እዩ ዝፍውሰካ ማለት እየ። ብሓቂ። እስኻ ትነግሮ፣ እዝን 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 ሓሚመ ምስ በልካዮ እምበር፣ ንሱ እኮ ተረእየ ወላ ራጅስ ከረአ፣ እቲ ዝያዳ ዳርጋ 90% ግን ካባኻ እዩ ዝወስዶ። ካባኻ ወሲዱ ከዓ ክኒና እዝዘልካ። እወ። ወላ ስፖርትን ክእዝዘልካ ክእል እዩ። ስፖርት ምንቅስቃስ፣ ዝሓበረ ኢሉ እወ፣ ክእዝዘልካ ክእል እዩ። ፊዚዮቴራፒ ዝበሃል ኣሎ። ሞራል ወሳኒ ክኒና እዩ። ሞራል ዘይብሉ ንዓለም ክጸምዳ ከኣ ኢልካ ኣይትሕሰብ። ጭኑቕ ሰብ ናይ ደቃይቕ ህይወቱ ኢለ ይገልጻ ንዮናስ ዓርከይ ብሓቂ። መንገድና። ሕጂ ገሊኡ እንታይ እዩ ዝብል፣ እቲ ድኻ ዝበሃል ናይ ገንዘብ ምህላው፣ ሃብቲ ምህላው ወይ ንዋት ምህላው ዘይኮነ፣ ጠባይ ዘይብሉ እዩ ድኻ በሃሊ። ብልክዕ። እወ። ድኹም ኣተሓሳስቡ ኸኣ ድኻ እዩ እኮ። እወ። ድኹም ኣተሓሳስቡ ድኻ እዩ። ንባዕሉ ዝወረደካ ዘይምቕባል ከማን ድኽነት እዩ እኮ። እወ። ኣነ እዚ ዝኾነ ዓለም ብናተይ መንገዲ መንጽር እንተዝርእዮ፣ ድጭነቕ ሰብ ኣሎ ኢለ ኣይምሓሰብኩን። ኣነ ስለምንታይ ክጭነቕ ግዜ የብለይ። እወ። ግዜ ክትቦ የብልካን ንጭንቀት እኳ። ባዕልኻ ግዜ ምስ ሃብካዮ፣ ምስ ኾምሳዕካዮ እኳ እዩ ባዕሉ ዝገፍሕ። ባዕሉ ገጅፍ ይኸውን። ክተግጅፎ የብልካን ንጭንቀት። ዝገርም እዩ። ገሊኡ ሕጂ ዘይትጠቅም ነገር ዕንቅፍ ይብል። እዋ። ሙሉእ መዓልቲ ምፍጣሩ ጸላእ ኣሎ ከም ዝበልካዮ፣ ክሳብ ርእሰ ቅትለት እውን ኣሎ። ብልክዕ። ገሊኡ ኸኣ ዘይጽወር ጸይሩ ዝኸይድ ከኣ ኣሎ። እዋ። እንታይ ዓይነት ርእሲ እዩ ዘብል። እዋ። እዋ። ሕጂ ንእለቱ እኳ እዩ ዮናስ። ኣነ ንስኻን ከምዚ ኢልና ክነዕልል ከለና እኮ ሓበራዊ ዕላል እዩ። እወ። ምኽንያቱ ኣነ ዮናስ ጥራሕ ዘለኻ ኣብ ቅድመይ ኮንካ ኣይትስምዓኒ ኢኻ ዘለኻ እኮ። መዓት ህዝቢ ተኣኪቡ ከም ዘሎ ብድሕሬኻ እየ ዝስእሎ። እወ። ምኽንያቱ እቲ እምሮይ ብልክዕ ክኸይድ እንድሕር ኮይኑ ብልክዕ ከኣ ንዓኻ ከንብበካ ኣለኒ። ህዝቢ ምዃንካ ክኣምን ኣለኒ ንዓኻ ማለት እዩ። ሓፋሽ ከም ምዃንካ ንዓኻ እንድሕር ኣሚነ፣ ነቲ ህይወት ጉዕዞይ ብመንጽር ናቱ ይልክዖ ማለት እዩ። ንእግሪ መንገድኻ እዩ ዝኽየድ ኩሉ ህይወት። እወ። ኣነስ ብልበይ ይብለካ ኣለኹ ዮናስ። እወ። መዓስ ትቁጣዕ በለኒ። ድሕሪ መዓስ ትሓርቕ ኢልካኒ። እወ። እቲ ዝፈትዎ ሰብ ክስእኖ ከለኹ ሓርቕ። ኣሃ፣ ኣሃ። እቲ ትፈትዎ ሰብ፣ እወ። ኣሎ እኮ ነናህና ኣለና፣ ነናትና ተፈጥሮ ኣለና። እወ። ሕጂ ዮናስ ተረኺበካ ጽቡቕ ዘረባ መጸለይ፣ ጽቡቕ ዕልል፣ ጽቡቕ ስሕቕ ምሳኻ። ምስ ካልእ እንድሕር መጺኡ ግን ከምዚ ናህካ ኣይከይድን እየ። እወ። ደው እብል። ሕጂ ንሱ ኢንታ ኣለዎ ማለት እኮ ኣይኮነን እቲ ሰብ። እወ። ኣነ ግን ብኢንታ ዘንብቦ ህልወኒ ናብቲ ሰብ ማለት እየ። ሕጂ እወ። ዓለም ዕንክሊል ምዃናስ ክትርድኦ ኣለካ ማለት እየ። ብሓቂ። ሕጂ እንታይ ምስለካ፣ ሰብ ተፈታዊ ክኸውን ትምህርቲ ዘድልዮ ኣይኮነን። ጠባዩ እዩ ተፈታዊ ዝገብሮ። ብልክዕ። ወይ ከዓ ቀጢን ጠባይ ተኾይኑ ከዓ ጠባዩ ሰብ ከዓ ይርሕቆ። ይሃድሞ። ሕጂ ሓደ ብለኒ ብቐዳማይ ሲ፣ እከለ ብለኒ መቸም እቲ ሕሜት ኣይተርፍን እዩ። እዋ፣ እዋ፣ እዋ። መቐረትካ እዩ ሕሜት። ጥራይ ኣብ ዓለም ክሳዕ ዘለኻስ ኣነ ይሐምን እየ ዝብል ሰብ የለን። ግን ሃሳይ ክኸውን የብሉን እምበር ንዘረባ ዘረባ ምፅኦ እንዲ እንታይ ይብለኒ? እከለስ ብለኒ። እወ። ምስኡ ሲ 2 ሰዓትን 3 ሰዓት ጌርና ኢሉኒ። ሓደ ሓደ ግዜ ከዓ ዳርጋ ፍርቂ መዓልቲ ብሓንሳእ ንገብር ኢሉ ሃብታም ኢልዎ። ሓደ ሰብ እኮ እዩ ዘይድውለሉ ፍታ ሞባይል ኢሉካ። ትሰምዕ ኣለኻ? ሓደ ሰብ ሲ እወ። ኣነ ክንደይ ግዜ ተቐቢለ ኢሉኒ። እወ። ክንደይ ግዜ፣ ክንደይ ግዜ ኣብ መንጎ ዕላልና ትድወል፣ ተብል። እወ። 3 ሰዓት፣ 4 ሰዓት ምስኡ ኮፍ ኢለ ሲ ሓንሳእ እኳ ዘይትድወሎ ኢሉ። እወ። ሕጂ ሰብ ዘይፈልጥ ኮይኑ ይኮነን ዘይድወሎ ዘሎ፣ ተረዲእካኒ ኣለኻ? እወ። እዚ እቲ ኮሚኒኬሽን እዩ። የለን መስመር የብሉን። ሰብ እኮ ዋላ ከመይ ሓዲርካ ንኽብለካ ዝፈትወካ እንተኾይኑ፣ ተፈታዊ ባህሪ እንተለካ፣ ደው ኢሉ ይናፍቐካ እኮ እዩ፣ ከም ዝበልካዮ። ተፈታዊ ክትከውን ሲ ጠባይ፣ ኣቀራርባ ወሳኒ እዩ። ወሳኒ፣ ዕድልካ ወሳኒ። እወ። ትዕድልቲ ኣሎ ዝብልዎ ኣቦታትና። ትዕድልቲ እንተሊካ፣ ንዝኾነ ነገር ክትተዓጻጸፈሉ፣ ኖርማል። ኣነ ሕጂ ተባእሳይ ጸኒሐ ሽማግለ ክቕየር ኖርማል እዩ። እወ። ኣብኡ ከምኡ ትዕድልቲ ህበካ። ብሓቂ። ትዕድልቲ ህበካ። ሕጂ ሰብ ንዓይ ክቆያቕ ክበኣስ ዝጸናሕ እኮ ይስንብድ እዩ። እዚ ቶማስ ዝበልኩ ዓርከይ ሕጂ። እወ፣ እወ። ዋ፣ ወዲ ኸረን፣ ፎርማኻ ኣይኮነትን እብለኒ። ፎርማኻ ኣይኮነትን፣ ዋ። ሸንጋላይ ናይ ቃኘው ትበሃል ጸኒሕካስ ቦክሰር ናይ ቃኘው ክትቅየር እብለኒ። ዝገርም እዩ። እዚ ህይወትና ብዙሕ እንዲና ነስተውዕለሉ ወዲ ኸረን። ንሕና እውን ሰባት ኢና፣ ከምኡ ድኻም ኣለና፣ ነልዕሎ ኣለና፣ ሓፈሻዊ እዩ። ገሊኡ ብፍላይ ርኽበት ኣለኒ ኢሉ ዝኣምን ኣሎ። ገንዘብሲ ሃብቲ ከምዚ ንዘንብሮ ፎርኤቨር ዝመስሎ ኣሎ። በቃ ምስ ገንዘብ ትነብር ኮይኑ ስምዓካ ይመስለኒ። ኣይፈተናዮን ኣለና እቲ ክሳዕ ክንዱ እቲ ሃብቲ እምበር። ገሊኡ ከምኡ ዝዕሽዎ ኣሎ። ኣክንዲ ምስ ሰባት ፍቕሪ ዝገብረሉ፣ ምሽ ኣለካ፣ በቃ ኣብ ገንዘብ ጥራይ እናረኣኻ ሰብ ትንዕቕ፣ ሰብ ተናእስ፣ መን ከማይ ትብል፣ ከምዚታት ከ ኣሎ እኮ። ተስተውዕለሉ ዶ? መሊኡ። መሊኡ። የጋጥም እንዲ። ከምቲ ሓንቲ ግዜ ቅድም ዘዕለልኩኻ፣ ሓደ ሓሙሽተ ሽዱሽተ ጀምዓ ከለና እዚ ካብ ኩልና ዝያዳ ህብትም ዝበለ ሰብ ነይርና። ዳርጋ ናይ ስድሩ እምበር ናቱ ኣይኮነን። ስድሩ ግን ሚልዮነራት እዮም። ሕጂ እሱ ክዛረብ ከሎ እንተስተባሃልኩሎም እቶም ካልእ ክርትም ኢሎም ዝስሓቡ። ወይለ። ሃብታም ስለ ዝኾነ። እቲ ሓደ ኣብ ጉዶ ዝነብር ከዓ እንተተዛረበ ኢላ ጠጠው ትብል እታ ሰብ። ነቲ እቲ ሃብትን በቲ ይሽፈን እዩ። ዝገርም እዩ። በቲ ሰልዲ ዋላ መልክዑ እኳ ይሽፈን እዩ እቲ ሃብቲ ዘለዎ። እቲ መልክዑ ፈያር ከሎ ከመይ ተኽፍእ ከሎ ኣነ ወሓለ ትብሎ። መይተነ ጽቡቕ ትገብሮ። በቃ። ተገርሞ ኢኻ ማለት እየ። በዚ ሕጂ መጺእ ዘሎ ሜክኣፕ እማ ካልእ ገብርዎ። እወ፣ እወ፣ ከቢድ እኳ እዩ። እወ። ሕጂ ኣብ ከምኡታት የዘንብለካ እዩ እቲ ናይ ሃብቲ ነገር። ሃብቲ ነገር። ሕጂ ካብ ሃብታም ግን ኣነ ክነግረካ ሃብታም ኣተሓሳስባ ዘለዎ እዩ እቲ ዝበለጸ። ኣተሓሳስባኻ ሃብታም እንድሕር ኮይኑ እኮ ኩሉ ኣሎ፣ ኣብ ኢድካ ኩሉ ኣሎ። ሰልዲ ትስእኖን ኢኻ። ዋላ ህይወት ንይትስእኖን። ህይወት እያ እኮ፣ ህይወት ተዘየላ እኮ እታ ሰልዲ ትርጉም የብላን። ናበይ ገጻ እያ እሞ ክትስጉም? ኣነ ሕጂ ዝሓየለ ህይወተይ እንድሕር ናብ ሰሓቕ ገጸይ ዘየዘዝዎ ኮይነ፣ ብቓራና ጌርካ ሰልዲ ብትሽትሸይ ጌርካ ኣለይ ትኽ ክብል ኣይክእልን እየ እኮ። እወ፣ ጸገም እዩ። ዘይነቐለ፣ እወ። እወ፣ ኣይከውንን እዩ። ብኸም መንገዲ ክትርድኦ ኣለካ። ኣለዉ እንዶ ከም ትብሎም ዘለኻሲ፣ ገለ የጋጥመና እንድዩ። ሃብታማት እንተኾይኖም ሰላም ክብልዎም ከለዉ ገሊኦም እንታይ ይብልዎም መስለካ? ነታ በዓልቲ ቤቱ ጥቕስ ኣቢሉ እኮ እዩ፣ ንኣብነት ዮዲት በላ እሞ፣ ዮዲተይ ከ ከመይ ኣላ? ይብሎ፣ ነቲ ሃብታም እኮ እዩ። ዮዲተይ ከ፣ ደቀይ ከ ከመይ ኣለዉ? ርአ። ንሓደ ድኻ ከምኡ ብሎ ዶ? ኣብ መንገዲ ዝረኽቦ ወይ ትሕት ዝበለ መነባብሮ ዘለዎ፣ ጢል ኣቢሉ ኣሎ፣ ኣይ። ወላ ረጊጽዎ እውን ክኸይድ ይኽእል እዩ። ናይ ግድን። ኣይገርመካን? እዚ ከም ተስተውዕለሉ ዶ? ናይ ግድን። ንኣብነት ወይ ትእውዶ ወይ ዝእውደካ እንዶ ቅድሜኻ ጽናሕ። ኣራግጻኻ ይፈላለ እኮ። ይፈላለ እዩ። ኣብቲ ኣራግጻ። እወ። ኩለን ዝብላ ትብለን ኢኻ። ኣነ እንድሕር ተለቂሐሉ ጸኒሐ ጠፋእኒ እዩ፣ ይኣብየካ እዩ። እቲ ነብስኻ ሲ ይገናነበካ እዩ ማለት እዩ። ሕጂ እዚ ከምዚ ናህና ዕውር ዕረት ዘለዎ ሰብ ተኾይኑ ይግድሰኒ። ምኽንያቱ ሓደ ዕረት ጥራሕ ዝሃበና ህያብ ከይመስለካ። ጸጋን ኣለዎ እቲ ዕረትካ። ርእሱ ዝኸኣለ ጸጋ ኣለዎ። ምኽንያቱ ሓደ ኣይትሓፍርን ኢኻ። ካልኣይ ነገር ከኣ ኣይግድሰካን እዩ። በቲ ኣየር ምሽ ኣሎ፣ በዚ ክሊማ፣ ከምዚ ናይ ነፋሪት ንዝኾነ ፍትኽ ኣቢልካ ኢኻ ትኸይድ። ምኽንያቱ ንስኹም ግን ዓይንኹም ስለ ትርእዩ፣ ሕብሪ ትፈልዩ፣ ገለ ትፈልዩ፣ ምሽ ኣብ መንጎ ክስታይ ገብረኩም ይኸውን እዩ። ምኽንያቱ ኣንጸባርቐኩም ይኸውን። ዘጉሓካ ሕጂ ንኣብነት ሌጋንስ ክዳን ተኸዲኑ ገለ መለ ገለ ገለ ክትርእዮ ከለኻ ብዓይንኻ ምርእዮ። ንኽትደፍሮ ቅሩብ ከብደካ ይኸውን። ኣባና ኣይሰርሕን እዩ፣ ኩሉ ካቦት ተኸድነ እዩ ዝመስለካ። ምፍልላይ የለን። የለን፣ ኣብኡ ከለኻ ጥልፊ ዝገበረት ኣይትብል፣ ሽፎን ዝገበረት ኣይትብል። እወ፣ ከምኡ እንዲ ኢልዎ ሓደ ዳኛ እንድዩ፣ ዓይነ ስውር እዩ እቲ ዳኛ። ከመይ ጌርካ ትዳኒ፣ ከመይ ኢልዎ። ዓይኒ እኮ የድልዮኒ ዳንነት ኢልዎ። ዓይኒ ኣይኮነን ዘድልዮ ኢልዎ። እቲ ጭብጢ ዘቕርብዎ ዘለዉ እዩ። ምናልባት ዓይኒ ምርኣይ ከጋግው ንኽእል ኢልዎ። ከም ዝበልካዮ፣ ሓደ ሃብታምን ሓደ ድኻን ክኸውን ይኽእል፣ ጸገም ከምጽእ ይኽእል እዩ። ሕጂ ብዚ ናይ ዓይነ ስውራን እንዲና ጠቒስካያ ንእግረ መንገድና ዘምጻናዮ። እዚ ሕብረተሰብና ሲ ኣሎ ክእርሞ ዘለዎ፣ ብፍላይ ንዓይነ ስውራን። ንኣብነት ሲ ንሓደ ዓይነ ስውር ሒዝካ እንተኸይድካስ ኣብ ኦፊስ ንበሎ፣ እንታይ ይደልዩ ይብሉኻ ንዓኻ። ከምዛ ንሱ ዘይሰምዕ እዚ ዓይነ ስውር። ወርስዕዎ። እወ፣ ንዓኻ ሓቱኻ። ሕጂ ዓይኑ ደኣ እዩ እቲ ብርሃን እዩ ዘይረክብ ዘሎ እምበር፣ እዝኑ እኮ ሰምዕ እዩ፣ ይዋሳእ እውን እዩ፣ ይሰርሕ እዩ፣ ይነጥፍ እኮ እዩ። ሕጂ እዚ ከመይ የጋጥመካ እዚ ወዲ ኸረን? ኣበነ ዝኸዶ? እወ። ኣነ ብተፈጥሮይ እታ ትፈልጣ እያ ዮናስ፣ ነዊሕ እንዲኻ ምሳይ ከይድካ። እወ። ይቕድሞም እየ። እወ። ይቕድም ስለ ዝኾንኩ ኩሉ ስንብድ እምበር ኣየሰንብደንን እዩ። የሰንብዶ ነቲ ሰብ። መብዛሕትኡ እዚ ከምዚ ትብሎ ዘለኻ ግን እንታይ ይደልዩ፣ ናበይ ይደልዩ? ኣብ እንዳ ኣውቶቡስ የጋጥመኒ። የጋጥም እዩ። እወ። ይነግሮ፣ ከምዚ እየ ደልየ ብሎም። ነቲ ሰብ ሒዙካ ዘሎ እኮ እዮም ዝሓትዎ። ወንዕ ሓትዎ። ኣነ ግን ቅድሞ። እወ። ዋዕል ስለ ዘለ ንፋስ እዩ። እወ። ክትቆልብ ኣለካ እኮ፣ እከታተል ስለ ትጸንሕ። እወ። ቀልጢፈ ምልሰሎም። ባዕለይ ከምኡ ኮይነ ምልሰሎም ማለት ከም ትሓትት። እወ። ሽዑ እብሉ። እወ። ወላ ንሶም እኳ እንተረዲእዎም ኣይኮኑን እኳ ከምኡ ዝብሉ ዘለዉ። እወ። ከምዚ ዘይሰምዕ ዓይነት ቀይርዎ እንተዘይረአ። ዝገርመካ እኮ እዩ። ከምኡ ኣሎ። እዚ ኣብቲ ሕብረተሰብና ሲ ክእረም ዘለዎ ነገር እዩ። እወ። እንታይ ይደልዩ? ሒዝዎ እዩ ዝመጽእ ዘሎ እምበር፣ እቲ በዓል ጉዳይ እኮ ንሱ እዩ። እቲ እወ። ዓይነ ስውር ክኸውን ይኽእል እዩ። ገርመካ። እዚ ንብሎ ዝጸናሕና እኮ ዓለም ከመይ ክትቕበላ፣ ከመይ ትርእዮ ትብለና ዝጸናሕካ ዮናስ እኮ። እወ። ኣብ ዕሮ ጥራሕ ዘይኮነ፣ እንዳርኤኻ ተዓወርካ። ብሓቂ። እንዳ ኺድ እንደ ዮናስ፣ ኣጥሕላ ነታ ኣእምሮኻ። እወ። ዘይተእምሮ ይድሪ። ምስ ኣጥሓልካያ፣ ንባዕልኻ ምስ ፓሎ ትጋጨካ። እወ። እንዳርኤኻ ኣለኻ ዓይና። ምስ ሰብ ገው በሃሉ ደብ ግንባሮም። እወ። እንዳኸዱ ክልቲኦም ርእዩ እኳ። እወ። ልክዕ ከም ማኪና ኣጋጨው። እንታይ ስለ ዝኾነ? ስለ ተጓዓዘ እዩ። ይጓዓዝ። ኣእምሮና ባሕሪ እኳ እዩ። ዝኸይድ ውንጨፍ። ምስ ተወንጨፈ ኣብ ቅድሜኻ ዘሎ እዩ ኣይገድሰካን እዩ። ንሕና ግን ኣማራጺ ስለ ዘይብልና ኩሉ ግዜ ብጥንቃቐ ኢና። እወ። ኣብ ተጠንቀቕ ስለ ንኸይድ ንዝኾነ ነገር ቀልጢፍና ነስተብህለሉ፣ ንዝኾነ ቀልጢፍና ንቕበሎ። ነመዛዝን ከኣ። እወ፣ ብሓቂ። ቀልጢፍና ነመዛዝን። እወ፣ ሕጂ ሲ ኣብዚ ዓይነ ስውራን ንርኢ እንደ ገሊኦም ክሳዕ ሕጂ እቲ ናይ ቀደም ኣተሓሳስባ ዘይወፁ ኣለዎም፣ ዝሓብእዎም ኣለዉ። ኣነ ግርም እብለኒ። እወ፣ እወ፣ እወ። ምሽ ኣሎ፣ ስለምንታይ ኢኻ ዓይነ ስውር ተማሂሩ እናረኣኻዮ? ክሳዕ ጋዜጠኛታት ኣለውና ሕጂ ንዓና። እወ፣ ኣለዉ። ዓይነ ስውራን ኮይኖም ኣለዉ። ኣብ ዝለዓለ ጽፍሒ ደያኑ ኣለዉ። ሕጂ ገሊኦም ምስ ኣኾሉ የምጽዎም። ደቂ 15 ምስ ኮኑ ቀዳማይ ክፍሊ ይጅምሩ ትርእዮም። እቲ ሕብረተሰብና ሲ ጌና ኣብዚ ሳይማዕበለን ኣሎ ኮይኑ ይስምዓና ኣነ። ዋ፣ እ? እሱ እኳ እዩ ተኸይብሉና፣ መውስቦ ይኸልክለና፣ ገለ መለ ገለ ዝበሃል ኣሎ፣ ምሽ እዚ ናይ ዋ። ቀደም ብሂል። እዎ፣ እሞ ግዜኡ ኣይኣኸለን ንሱ? ኣይ፣ እዚ ስቕ ኢልካ ቀደም ሞራል ዝወደቐ እዩ። እወ። ትሩፍ እዩ እዚ። ብሓፈሽኡ እኮ፣ እቲ ኣቦን ኣደን ንቑሕ ክኸውን ኣለዎ። እወ። ኣቦን ኣደን ጥራሕ ዘይኮነ ኸዓ እቲ ከባቢ፣ ጎረቤት ዘሎ ገለ ንቑሕ እንተዘይኮይኑ እኮ፣ ኩሉ ተዓቢጡ እዩ ዝኸይድ። ጎረቤትካ እንድሕር ሓንቲ ንፉዕ ሰብ ጸኒሑ እኮ፣ ንኹሉ እዩ ዝረክብ። ንፉዕ ስለ ዝኾንካ እኳ ካብዚ ምሉእ ኣስመራ ፈቲሽካ ረኺብካና። ብሓቂ። ብኸመይ ዶ ምረኸብካና? ብኸመይ ምረኸብካና ዲኻ ኢና? በዓል ንሕና እዚ ንወፀሉ ከተማስ ውሱን እዩ። ዘይቀልዓለ። ኣብቲ ከባቢኻ ግን ፍሉጥ ኢኻ። ኣብቲ ከባቢ እየ ወኸይድ። ሕጂ ኣብ ወፅእ እንድየ ምውፃእ፣ ግን ኣብ ማእከል ከተማ ኣይኮነን ኣነ ሕክያ ይድሕኪ። እወ። ካብ በዓል ጎልደን ፎርክ ገለ ዝሓልፍ ኣይኮነን። ኣብኡ ከባቢ በዚ ጎዳይ፣ በዚ ርባዕ ኣስመራ ኸዓ ኸይድ ይኸውን ከከም ተጸዋዕክዎ ማለት እዩ። እወ። ሕጂ ግን በሊሕ እንድሕር ኮይኑ እቲ ሰብ ነቲ ከባቢ ክቕይሮን ነቲ ገዛ ክቕይሮን ይኽእል እዩ። እወ። ንኣብነት እስኻ ጋዜጠኛ እንድሕር ኮይንካ ዮናስ፣ እንተ ሓመቐ ካብ ደቅኻ እኮ ኣክሽን ናይ ጋዜጠኛ ዘርኢ ሓደ ክውለድ እዩ። ክህሉ እዩ። ዋላ ጋዜጠኛ ኣይኹን፣ እወ። እቲ ኣንፈቱ ግን ናብ ኣክሽን ናይ ጋዜጠኛ ይቕየር። ጽልዋ። ጽልዋ ገብር ማለት እዩ። ሕጂ በሊሕ ነገር ይቕይረካ እዩ። ካብቲ ዘለኻዮ ሓፍ ኣቢሉ የውፅኣካ እሞ ኣብ ማሕበረሰብ ዓለም ከም ትሕወስ ትኸውን። ከምዚ እስኻ ትገበርካዮ ናባይ ማለት እዩ። እወ። ኣነ እንታይ ዩቲዩብ ፈልጥ ነይረ ደ? ኣይፈልጥን እየ እኮ። እቲ ግዜ። ግን በቲ ዘሎ ሓበሬታ ጌርካ፣ ገለ ኢልካ፣ መስመር ሒዝካ፣ መስመር ሒዝካ፣ መስመር ሒዝካ፣ መስመር ሒዛ እኮ እያ እታ ኤሌክትሪክ ንሓጋዝ ትበጽሕ። እዚኣ ትካል። እወ፣ ክሳዕ ንዮ ወዶም ክትጥሕስ ትኽእል እያ። ትወርድ እዋ ተኻይድ ንሰገነይቲ ገዛ ወሪዳ ኣላ። ሓደ ዓርክና፣ ንዓርከይ ሰዓርኩ እዩ። እወ። ብጣዕሚ እዩ ዝፈትወኒ ነይሩ። እወ። ኣጋጣሚ ኮይኑ ጸቕጢ ደም መጺኣ ሽልቢ ቢላ ኣፉ ሒዛቶ። እወ። ዋ፣ ኣታ ወዲ ኸረን ንዓና ይንብጻሓዮ ኢልኒ። እወ። ገዝኡ ክንበጽሖ ኸይድና ኣብ ዓራት ደቂሱ ገለ መለ። ሽሙ ብዘየገድስ። እወ። ርእዮ እቲ ዓርከይ፣ ወይ ወዲ ኸረን ኣይዛረብ እንድዩ ኢለ። ስድራ ቤቱ ኩሎም ኩጭ ኢሎም ኣሎ። እወ። ወይ ይዛረብ ኢሉ። ኣፉ ተታሒዙ፣ እወ፣ ዝጸልኣ ስራሕ እዚኣ እያ ኢለ። እወ። ንዓይ ዝጸልኣ ኣይተዋጽኣንን እያ እዛ። እወ። ምኽንያቱ እታ ከቢድ ስንክልና ኢለ ዝሓስባ ንሳ እያ፣ እታ ኣፍካ ምሓዝ እያ። እወ፣ እወ። ብኣያ ተዛሪበ ዝነብር ኣብ ዓለም ዶ። እወ። ተረዳድየ ኣይትገርመካን ዮናስ። ዝኸፍአት እያ እዚኣ፣ ዝጸልኣ እያ እዚኣ ኢለ ምሽ ክርትም ኢሉ ስሒቑ። እወ፣ ንሱ። እወ፣ ድሓር እንዲ ኣፉ ምስ ተኸፍተ ክነግረኒ። እወ፣ እወ፣ ተኸፊቱ። ሽዑስ ድሕሪ ሰሙን እንዲ ገለ ኣቢሉ ክልተ ቀን እዩ ከፊቱ። ርኢኻ ዶ? እወ። ምስ ከፈተ፣ ወዲ ኸረን ኣብ ህይወተይ ሙሉእ ኣይርስዓካን እዩ። እወ። ብኸመይ እንተልካ፣ እዋ፣ እግሪ የብሉን። ዓይኒ ይብልካ እዚ፣ ብኣፎይ በታ ዝጸልኣ ነተታሒዙ ምስ በልካኒ እዚ መይተ እኮ እያ። ወላ ከይድካ ከለኻ ስቕ ኢለ ስሒቐ ነይረ ብውሽጠይ። እወ፣ እወ። ዋ፣ ለካ መረዳድኤ ባየ ተታሒዘ ዘለኹ ኢለ። ባዕሉ ከዓ ከፊቱ ኢልዎ። ባዕሉ። ባዕሉ። ከፊትሉ። በቃ ስቕ ኢለ ምሽ ስሕቕ ኢልካ፣ እወ፣ እወ። ኣፈይ ከዓ ኣብሎ ኢልካ። እወ። እንደ ብኣምላኽ ከዓ ባዕሉ ከዓ ፓፍ ኢሉ ተኸፊቱ። እታ ሓንቲ ኢዱ ቁሩብ ሕጂ ተኣብያ። ዝገርም። በርካ ሓውዩ። ጽምዋ ንባዕሉ ስንክልና እኳ። ትፈልጥ ዶ? እወ። ኣካል ናይ ነውፂ እኳ ጽምዋ እዩ። እወ። ብዝተኻእለካ መጠን እዚ ወላ ከልቢ እንተሊካ ምስቲ ከልብኻ ከማን ክትፃወት ኣለካ ክነግረካ። እወ፣ እዚ እወ። በይንኻ ኣብ ገዛ ተዓሺጎም ምሽ ዝነብሩ ኣለዉ ሕጂ። እሱ እንዲ መብዛሕትኡ ጽምዋ ዝፈቱ ሰብ ኣሎ። እወ። ዘረባ ዝጸልእ ኣሎ። ጌጋ እዩ ግን፣ ምኽንያቱ ኣብ ዓለም ክንፍጠር ከለና ክንቀባበል እዩ ፈጢሩና እኮ ፈጣሪ ከማን። ነንሕድሕድና እዚ ኣነ ዝጎደለኒ ካባኻ ክምልእ፣ ንስኻ ካባይ ክትምልእ እዩ። እወ። ሕጂ ዝኾነ ነገር ነውፂ እንድሕር ፈጢሩልካ፣ ዋ፣ እንታይ ኣለካ በይንኻ ትጭነቕ? ኣነ ዝገርመኒ ሕጂ፣ ዋው፣ ተጨኒቐ ሓዲረ ይብሉ። እወ። ናባይ ምሽ ፍርቂ ሰዓት መጉደሎ፣ እወ። ፍርቂ ካባኻ ጉሕፎ። ፍርቁ ናብቲ ጉሒፉ ሕጂ ኣብ መንጎ ንሱ ገዲፍና ምደቀሰ እኮ። እወ፣ ፈኽሶ። ፈኽሶ፣ እወ። እንታይ ኣቶ ሙሉእ ለይቲ ተጨኒቐ፣ ሙሉእ ለይቲ ሕሰቦ እሞ። እወ። 8 ሰዓት ገለ ተጨኒቑ ማለት እኮ። ሕማም እኮ እዩ እዚ። እወ፣ እንታይ ኣቶ፣ እንታይ ተጨነቕ ኣሎ? ለይቲ ተሲኦም ናይት ዝኸዱ ኣለዉ። ለይቲ ተሲኦም ናይት ዝኸዱ እኮ እሱ እዩ ጭንቀት። እወ። ይጭነቑ ኣሎ ማለት እኮ፣ ድቃስ ኣብዮም፣ ዕግሽ ግሽ ግሽ ይብሉ ኣብቲ ዓራት። እንታይ ኣተወካ? ኣሎ፣ ንዓኻ ክኸውን ዝኽእል ፎኩስ ምንቅስቃስካ ጌርካ ንቕጽበት። እወ። ኣብየካ ኸ ናብ ትፈትዎ ደውል። ምኽሪ እኮ ገዳሲ እዩ። ብፍላይ እዞም ትብሎም ዘለኻ በይኖም። በይንኻ እኮ ኣይጽቡቕን እዩ። ዘጨንቕ ኣይጽቡቕን። ነገር ተመጺኡ እኳ፣ ኣይጽቡቕን እዩ። በይንኻ ኢኻ ክትስከሞ ማለት እኮ እዩ። ተክኒሻን ኣሎ ሳሚ ዝብሎ ዓርከይ። እወ። ብልበይ እየ ዝብለካ፣ ሓንቲ መዓልቲ ከራኽበካ እየ። ጽቡቕ። እንድሕር ተናዊጹ፣ ወላ ሰዓት 1 ትኹን እንድሕር ገለ ቀጨውጨው ኢልዋ፣ ደቂሱ ኣሎ ወዲ ኸረን ኢሉ ይግድሶኒ። ይድውላ፣ መጸካ። ይድውላ ባይ፣ ቴሌፎን ይድውል። እንታይ ይብል? ይድውል ሽዑ ድኳን ኣለዎ፣ ኣውፂኡ ክልተ ሰለስተ ካርቲ ይደቕደቐላ። ወላ ሓንቲ ድቃስ ኣብዩኒ እሞ፣ እሞ ዘይትምርዖ ይብሎ፣ ኣይተመርዓወን 40 ገለን ገይሩ። ይኺድ ግደፎ ከምኡ ኢሉ። እሞ እንታይ ኾንካ ብሎ፣ ገለ የምፅእ፣ ይምልሰሉ። ንዓ መልሲ ምፃላ፣ ንዓ ገለ ምፃላ፣ ንዓ ገለ ምፃላ። መወዳእቱ ይቕበሎ። በል ቻው ትኽስ ኢለ ሕጂ ብለኒ። ወደ ዝገርመካ እኮ እዩ። ኮረንሻ ኸውን፣ ሰዓት 10 ደው ኢልካሉ ይትስእን ሸ። ይፎኽሶ ማለት። በቃ። ዋ። ዋ፣ እዚ እኮ ይኸብደኒ ኢሉ በቃ። እንተዘይ ደው ኢለ ሽዑ፣ ምስ ደወልኩ ፈኽሰኒ ኢሉ። ዋ። እዚ ተፈጥሮና ወዲ ኸረን ብዙሕ እዩ። ገሊኡ ዘየጨንቕ፣ በቃ፣ በዚኣ ኢኻ ትጭነቕ። ገሊኡ እኮ ከቢድ ነገር እኮ እዩ። ሓደ ነይሮም መምህር ሕጂ ምሳና ዓሪፎም፣ መንግስተ ሰማይ ዋርሶም። ዋ። መምህር ኣማረ ዝበሃሉ እዮም። መምህር ኣማረ ሲ ኩሊቶም ዳያሊሲስ እናገበሩ ከለዉ፣ ዋላ ሓንቲ ምሽ ኣለካ ዳያሊሲስ ተኣቲኻስ ከቢድ እዩ። ንሶም ግን ምርምር የካይዱ ነይሮም ጌና። ወሬኻ። ጌና ምርምር የካይዱ፣ በቃ ዋላ ንዓመታት ዝወስድ መጽናዕቲ የካይዱ ነይሮም። ኣብቲ ርእስኻ እኮ እዩ፣ ኣብቲ ርእስኻ። እምበር ከምዚ ኮይነ ኢልካ ተስፋ እንተ ደኣ ቆሪጽካ፣ እቲ ርእሲ እዩ ልዕሊ ኩሉ። ምጭናቕ እኮ ዘሎ እዩ። ንቡር እዩ ምጭናቕ እኮ። እወ፣ ግን ደረቱ ገለ ክሓልፍ እዩ። ደረቱ ክትሕልፎ የብልካ እወ፣ እምበኣር። እወ። መሬት እኳ ትጭነቕ እያ ንባዕላ። እወ። ዓለም ከምኡ እንድያ፣ ዓለም ተጨኒቓ ጭንቀት። ዘይኮነትን መንቅጥቃጥ መሬት ትገብር። ስጋ ዓቕላ ዘእይዋ እዩ። ህውፅ እብላ ምሽ እወ። ዱዱዱዱ ቢላ ሽዕ ደይልከም ለኪማ ትኸይድ። እወ። ደይለኪምካ ለኪምካ ከይትኸይድ ትጥንቀቕ። እንታይ ኣተወካ? እንታይ ኣተወካ? እወ። ቀልጢፍካ ኩለፎ። ድሕሪ ዮናስ ተፋኹሰለይ ኮይንካ እወ። ቀጥታ ናባኻ ክድውላ። ገሊኡ ምስጢር እዩ ዝሕዞ ኣሎ፣ ንዝኾነ ነገር እሱ እዩ ምስጢር። ዝቐትል። እወ፣ ይዕበ ይንኣስ። እወ። ሓሳብካ ሲ እንታይ ኣጋጢሙካ ዘሎ ከተካፍል ሲ፣ ጽቡቕ እዩ። ጽቡቕ እዩ። እወ። ሓደ ነይሩ ዘጋጠሞ ሓደ ሰብ ናብ ቀረባ ዝፈልጦ ዓርክና ነበረ እዩ። ከም ዝተሓጸ እየ ዝፈልጥ። ርእሰ ቅትለት ፈጺሙ ማለት እዩ። ዋ፣ ተሓጽዩ ከሎ ስለምንታይ እዩ ርእሰ ቅትለት ፈጺሙ? ሕጂ ብዙሕ ሰብ እንታይ ኢሉ? ገለ ደኣ መርመራ ገይሩ ኮይኑ እሞ ተረኺብዎ ገለ ኢኻ ትብል። ደሓር ምስ ድሕሪኡ ዝሰማዕናዮ ግን እንታይ እዩ? ምስታ ሕጽይቱ ከሎስ ካልእ ጥንሲ ኣለኒ ዝበለቶ ጓል ኣንስተይቲ መጽያ። ሕጽኡ ሰሚዓሲ መፂኣ ኣመልኪታ ማለት እዩ። ካብኡስ ድቂ ኣለኒ ካባኻ ክትብልስ ናብቲ ቤተሰብ እዚኣ ጉድለት ዶ ትርከበኒ ኢሉ እዩ። ረኣዮ ሕጂ። እዛ ጉድለት እዚኣ ሕጂ እቲ ቆልዓ ጎቢዙ እኮ ሕጂ ሰብኣይ ኣኺሉ ርኢኻ። ዘይእኩብ ክሳብ ጸኒሕዎ። እወ። ዘይእኩብ ንብረት። ከመይ ምተቐበልካያ እዚኣ? እዚኣስ ቀላል እያ። ምስ ሓደ ዓርኩ ከምዚኣ ኣጋጢማሃኒ ኣላ። ወ ናተይ ድዩ? እሱ እኮ እቲ የማን ጸጋም ጠምት ድብለካ ዘሎ። እወ እሞ፣ ረኣዮ ሕጂ። ስለምንታይ ድዩ እንተጸጊምካ ናብቲ ሓደ ደውል ድብለካ ዘለኹ? እወ። ኣነ ከም ኣድሓኖም ጠባየይ ትፈልጦ ኢኻ ዮናስ። እወ። ባቅ ይብል ሕጂ ገሊኡ። ዝሕዘካ የለን እኮ ሓደ ሓደ ግዜ። እወ። ፓወር ኣሎ። ሕጂ እዚ እንታይ እዩ? ኩሉ ግዜ እዚ ጂም ወዲ ጂም ዝሰርሕ ይደፍኦ እዩ። ከም ዝርድኣኒ ንዓይ። እወ። ንቕድሚት በቃ ዓቐምጢ መጸካ ሓደ ሓደ ግዜ። ሙሉእ ሰብ እኮ። እወ፣ ጂም ትቕጽል ኣለኻ? እወ፣ ቅጽል። እወ። ኩቱር ምርሳዕ ናይ ስንክልና እዚ ኣጋር ይቕየር። ረሲዐዮ ነቲ ሰድያ ቀላሊዐዮ ኸይድ። በቃ። እወ፣ ተልዕሎ ነቲ ሰድያ። ኣብ ገሊኡ ዝገብሮ ኣክሽን እኮ ናብ ቻርልስ ቻፕሊን ገጹ ይጥወ፣ ኣንፈተይ ይስሕብ። እንታይ ትብል? እንታይ? ቀልጢፈ ምስ ተመለስኩ፣ ስሒቐ ነቲ ሰብ እየ ዝኸዶ፣ ነቲ ዝበደልኮ ቀጥታ እየ ዝኸዶ። ንሱን ክሓምም እኳ እዩ። ከሕምሙ እየ ማለት እዩ። ኣነ ንባዕለይ ካብ ናቱ ንላዕሊ ክሓምም እየ ማለት፣ ወላ ይበድለኒ። ድሓር ድሕሪ ፍርቂ ሰዓት ኣነ የለኹን። ጠዋሊ ከይደ እየ። ጌጋ እንተ ወላ ይበድለኒ ተጋግየ ትብሎ። ምኽንያቱ መንበሪኤ እዩ የጥፍእ ኣለኹ ማለት እዩ። መንበሪኻ ክተጥፍእ ከመይ ማለት ተረዲእካ ኣሎ? እወ፣ እወ። እታ ህይወት ናትካ ሰሓቕን ጸወታን ተንብረካ እንድሕር ኮይና፣ ዋይ ብኻልእ ትትካእ። ስለምንታይ? ብኻልእ ክትትካእ የብልካን። እወ። ብኻልእ ምትካእ መተካእታ እኳ። ሕጂ ንኣብነት ገሊኦም፣ ዋ፣ ብዘይ ቀልዓለም ለካ ኣለኹ 10 ኣንስቲ ዝምርዓዉ ኣለዉ። 10 በጽሑ። ይበጽሑ ናብ 10። ኣብ 10። እወ። መዘጋጃ ቤት ጥዕምዎ፣ ዘመድ ሽማግለ ዘሎ ቃል ኪዳን ጥዕምዎ፣ ናይ ቤተ ክርስቲያን ጥዕምዎ፣ መወዳእቱ ንተኣኻኸብ መጽእ። ኣብኡ ከሎ ማለት። እወ። ሕጂ እዚኦም ጥዕዮም ኣይኮኑን ከምኡ ዝገብሩ ዘለዉ እኮ። ዘይመንፈሳዊ፣ ዘይርጉእ መንፈስ ኣለዎም ማለት። መንፈሶም ኣይረግአን። ኣይረግአን። እቲ መንፈስ ክረግእ እንድሕር ኮይኑ ከመይ ክተርግኦ ኣለካ? እወ። ኣብ ናትካ፣ ከምዛ ቫሊቦል እያ ህይወት ዓለም እኮ። ከምዛ ናይ ቫሊቦል ከምዚኣ ቮሊቦል፣ ንጻወታ። እወ፣ እንካን ሃባን እያ። እንካን ሃባን እያ። ንሳ ክተቐብላ ከለኻ፣ ንሳ ኸኣ ክተቐብለካ ኣለዋ። ኣብ መንጎ እታ ኩዕሶ ክትወድቕ ትኽእል እያ። ነጊፍካ ግን ተልዕለሉ መንገዲ ክትገብር ኣለካ። እወ። ከምኡ ካብኡ እንተሰገረ ኸኣ ኣልቢትሮ ትገብር። ኣልቢትሮ ማለት ከምዚ ናይ ኩዕሶ ኣብ መንጎኻ ናብ መንጎኣ ዘሰማምዕ ሰብ ትገብር ማለት እዩ። ሕጂ መብዛሕትኡ ናይ ውልቂ ጭንቀት ኣሎ። እወ። ናይ ሓባር ጭንቀት ኣሎ። ናይ ሃገር ጭንቀት ኣሎ። እወ። ናይ ዓለም ጭንቀት ኣሎ። ናይ ዓለም ጭንቀት ንብሎ ዘለና እኮ እዚ ክሊማዊ ለውጢ ገለ ንብሎ እኮ ሕጂ ናይ ዓለም ጭንቀት እዩ። እወ። ትርድኦ ኣለኻ ዶ? ብሓቂ። ናይ ሃገር ጭንቀት ተይልካ ኢኻ በዛ ሓንቲ ሃገር ትትንክፈካ በትኻ ሱዳን ትትንክፈካ በትኻ ጸገም መጸካ። እወ። ነታ ሃገር ወይ ውሕጅ መጽእ ናይ እግዚኣብሄር። እወ። ናይ ምንቅጥቃጥ ምድርኻ ነታ ሃገር መጻ፣ ገለ መጻ ይምጻና። ናይ ገዛ ጭንቀት ከዓ መጽእ። ኣብ ሰብኣይን ሰበይትን ይበኣሱ። እቶም ቆልዑ እንታይ ይኾኑ? ፋሕ። እወ። እዚ ከዓ ናይ ውሽጢ ገዛ ጭንቀት እዩ ማለት። ተረዲእካ? እወ። ናይ ከባቢ ጭንቀት ከዓ ኣሎ። ሓደ ኣብቲ ከባቢኻ ሓደ ሸኽራም እንድሕር ኣልዩ፣ ሙሉእ ለይቲ ኡይ እንዳለ ዝድቅስ እንድሕር ኮይኑ፣ እወ። ትድቅስ ዶ? ኣይትድቅስን። ጭንቀት እዩ እዚ ከማን ንባዕሉ፣ ናይቲ ኢንቫይሮንመንት ዝብልዎ እወ። ማለት እዩ፣ ብእንግሊሽ ገለ ዝብልዎ፣ ንሕና እኮ ፈላጣት ኣይኮናን። ደሓን። ኣብቲ ህይወትና ንርእዮ ግን እወ። ከምኡ እዩ። ሕጂ ሓደ ስንኩል እንድሕር ኣልዩ ኣብ ከባቢኻ፣ ነቲ ስንኩል፣ እቲ ስንኩል ንስኻ ዘይኮንካ ኣብቲ ስንኩል ክትኣቱ ዘለካ፣ ካብቲ ስንኩል ሞራል ወሲድካ እወ። ማዕሪኡ ክትከይድ ኣለካ። እሱ እቲ ስንኩል ከኣ ጥዑይ ከም ምዃኑ ነብሱ እሚኑ ምሳኻ ክኸይድ ክኽእል ኣሎ። ተመዓራሪኻ ሌቨል እንድሕር ከይድካ ሕጂ ምዕሩይ ይመጽእ። እወ። ገሊኦም ናይ ውልቂ ጭንቀት፣ እቲ ዝቐለለ፣ ዝሓሰመ ዝበሃል ናይ ውልቂ ጭንቀት እዩ። ወላ በዓልቲ ቤትካ ኣይትፈልጦን እያ። እወ። ወላ ከባቢኻ ኣይፈልጦን እዩ። ናይ ውልቂ ጭንቀት ማለት እየ። ወላ እባ ነብስኻ ኣይፈልጦ። ትሓብኦ። እንድሕር መጺኡ እቲ ጭንቀት ወ። እወ። እሳ እንድያ እታ ማሕነቕትን ኣብ ዒላን ትእቱ። ሒዛትካ ዕርብ እያ ትብል። እወ። ተቐላጢፍካ እዚ ናይ ውልቂ ነውጺ ክፈጥረልካ ከሎ ግን እወ። እንታይ ዶ ክትገብረኒ ኢኻ ዮናስ ሰዓት 1 ደዊለልካ? ሓንቲ ትገብረኒ ኢኻ እኮ። እወ። ኣታ ዮናስ ከምዚ ከምዚ እምበር ኣጨኒቕኒ እንተ ኢለካ፣ ዓቕምኻ ምኽሪ ክትበኒ ኢኻ ንዓይ መቐነዪ ዝኸውን። እወ። ሓደ ሰሙን ክቕኒ እየ። ንናትናኤል ከኣ ከምኣ ድውለሉ። ናይ ሓደ ሰሙን እበኒ፣ ክልተ ሰሙን ትብል። ከምዚ ሓደ ደራፊ ዝበሎ መቐናይ ጥዑም እዩ ንክልተ ሰሙን እዩ ንክልተ ቅነ ዝበሎ። እወ፣ እወ። ካብኡ ትርስዖ ኢኻ። ምኽንያቱ እንድሕር ቀኒኻ ሳለኻ ማለት እዩ። እቲ ዓለም ከኣ ከምኡ ገይሩ መንኮርኮር ገይሩ ሒዙካ ከኣ ኮረር እንዳለ ከኣ ከይዱ። ዝሓሸ ዕድል ከኣ የጋጥመካ። ኩሉ ግዜ ከርፋዕ ዕድል እኮ የለን። ኣነ እንድሕር ዓዊረስ ዮናስ ምሳይ ዕወር ክብል ኣይክእልን እየ። ኣይከውን እዩ። ምኽንያቱ ነናትካ ጽሑፍ ተኻይድ ኣለካ። ብኡ መሰረት ትኸይድ። እወ። ረቲካ ሓደ እንድሕር ካብ ኣሜሪካ ቫልጃ ሒዙ ኮረር እንዳለ ታክሲ ገይሩ እንድሕር ኣትዩስ ግድን ከም ናቱ ክኣቱ ኣለኒ። ኣነ ከዓ ካብ ሓሽፈራይ ፈሓመይ ሒዘ ኣቱ። ነናትካ ይወ። ነናትካ ሒዝካ ኢኻ ትኣቱ። በታ ዘላትካ። በታ ዘላትካ እወ። ንሱ ጨና ኣነ ዝበለ ናይ ዓዲ እንግሊዝ ጨና እንተተለኽዩ እወ። ዋ ንስኻ ጠፊእካ ድዩ? መን ከሊእካ ላክስካ? ተሓፂብካ 10 ቅርሺ። ትድርም እወ። ስምዓኒ፣ ናይ ግዲ ንስኻ ፒሳ በሊዕካ ንፒሳ ክበልዕ እየ ክብል የብለይን። ብዓቕመይ ንመንገደይ ንኸዳ ዮናስ ዓርከይ። ብሓቂ። ሕጂ እዚ ናይ ውልቂ ጭንቀት ሓደገኛ እዩ። ሓደገኛ እዩ። ወይ ድሕሪ ምሁር ኮይንካ ዓይኒ ብርኪ ሊካ ርኢኻ ተመስገን መጀመርያ ትብል። መጀመርያ ተመስገን እያ ንኩሉ ትሕመቕ እኳ። ብሓቂ። ካብ ፑርስል ንላዕሊ ከራተ ትኽእል ተመስገን እያ። ንዓ ምስ ገበርካ መፅሓፍቲ ተለካ መፅሓፍትኻ ተንብብ፣ ገለ ተለካ ገለ ከምኡ እንተኮይኑ ከዓ ናብ ደስሕቕ ሰብ ትድውል። ወይ ናብ ሓደ ዘይድቅስ ናይት ዝኸይድ ሰብ ምሽ ኣሎ፣ ናብኡ ትድውል። ኣበይ ከባቢ ኣለኻ በሎ እንዶ። ዕንክሊል ከብለካ እዩ እሱ ካልእ ስራሕ ስለ ዘይብሉ። ብኡ ጌርካ ትደዓዓስ። እዚ ናይ ውልቂ ጭንቀት ዝኸፍአ እዩ ክነግረካ። ንሱ እኮ እዩ ሰብ ዝሃሲ ዘሎ። እሱ ሃሲ ናይ ሃገር ዳ ካቢነ ከምዚኣ ኮይነ እንተ ኢሉካ ሲ ዋ እዚ ዳ ቀሊል እንድዩ ኢልካ እኮ ኣፋኹስ ክተብለሉ ትኽእል ኢኻ። እዚ ኣቐዲመ ዝጠቐስኩልካ ዓርክና ዝበልኩኻ ሲ ኣነ ዶ እዚኣ ጉድለት ትርከበኒ ኢሉ እኮ እዩ ጥንሲ ኣለኒ ምስ በለቶ፣ በቃ እዚኣ ጭንቀት ፈጢራትሉ እምበር ናብ ዕርኹ ቀሪቡ ነይሩ ተዝኾን ዋላ ሓንቲ ንስኻ እቲ መደብካ ምስዚኣ እንዲኻ ክትመርዖ ደሊኻ ዘለኻ ምስታ ተሓፀኻያ ንስኻ ምስኣ ግበር። እዚኣ ውላድ ምስኣ ቀሪብካ ዲኻ ኣይቀረብካ ንዓኻ ምልከት፣ ግን ንሱ ካልእ ጉዳይ እዩ። ኣነ ግን ኣብ ሕፀ እየ ዘለኹ ሕጂ፣ ንስኻ ቀሲልና ንሪኦ ኢሉ። ውላዱ እንተኮይኑ ካብ ውላድ ዝዓቢ ፀጋ ኣሎ ድዩ? የለን። እሞ ሕጂ እዚኣ ቀላል እያ ነይራ። ተሕምቓ ኣይነበራ፣ ኣብ ገመድ ዘምፅእ ኣይነበራ ርእያ። ኣለዉ እንዶ ዕሩኽትኻ መሊኦም። ኣሎ እንዲ ኩሉ እኮ ዓርክኻ ማለት ኣይኮነን። ናይ ልብኻ ተካፍሎ እኮ ውሱን ኣሎ። ተጨኒቕካ ንባዕልኻ ኣብ እንዳ ጭንቀት እንድሕር ከይድካ እንታይ ትውስኽ? ጭንቀት ትውስኽ። መሊሱ ጭንቀት ይኸውን። እዚ ናይ ውልቂ ጭንቀት ሕጂ ዝኸፍአ እዩ ክነግረካ። ሒዝካዮ እንዳ ሓዘን ትኸይድ፣ ሒዝካዮ እንዳ መርዓ ትኸይድ። እቲ ሰብ ተሓጒሱ ወዛሕዛሕ እንዳበለ ከሎ ናይ ውልቂ ጭንቀት ተሊካ እኮ ኣይትሕጎስን ኢኻ። ኣይትሕጎስን። ኣታ እዚ ወዲ ክስቶ እንታይ እዩ ፅቡቕ ክብልዎ፣ እንታይ እዩ ገፁ ወላ ኣከዳድንኡ ኣይኮነን እኮ፣ ወላ ወጃሃት ዝኾነ ወጃሃት ደስ ዘይብለካ ኣብኻ ልዕሊ ዓቕሙ ከይድ ኣሎ ማለት እዩ። ዓቕምኻ ምሕሳብካ ፅብቕቲ እያ። እዋ ገሊኡ ግን እንታይ ይመስለካ እንድዕ ብባህሪኡ ምስ ምንታይ ይተኣሳሰር ኣይፈልጥን፣ ፍፁም ናይ ገዝኡ ዘይዛረብ ኣሎ። ፍፁም እኳ ሓደ እዚ ኩሉ ምሳኻ ዘይሩ ብዛዕባ ገዝኡስ በጨቕ ኢሉ ዘይዛረብ ኣሎ። እዚ ሕመቕ እዩ። ሕመቕ እዩ። ሕመቕ እዩ። ደይ ንስኻ ምምሳል ዝብሉኻ እዚ እኳ እዩ። እዋ። ስለምንታይ ናይ ገዛኻ እንድሕር ዘይተዛረብ ኮንካ ደኣ መሸግርካ ካብ ምንታይ ክፍታሕ? ሕራይ ምስ ዝኾነ ኣይትዛረብ። ኣብዚ ዝረኸብካዮ ኣንጎሎ ኣንጎሎ ኣይትዛረብ። ናይ ገዛኻ ከብድኻ ነቲ ክፈትሓልካ ዝኽእል ግን ፈንዎ። ኣነ ፍንዎ እየ። ኣነ ደዋ ይብልኒ ክነግረካ፣ ዝኾነ ነገር ተሸጊረ ትም ድብለሉ መንገዲ ይብለይ። ኣይሰርሕን እዩ ምሳይ። ምኽንያቱ እንታይ ይኹስኸላ እሞ ነታ ነብሰይ እንታይ ይኹስኸላ? ፀገም ክውስኸላ፣ ፀገም ክትውስኸላ ኢልካ ትፅዕር። ዓብዒብካ ዓብዒብካ። ተፈጥሮ እኳ እዩ። ሕማቕ ተፈጥሮ እዩ ክነግረካ። ከምዚ ኣብ ገለ ናይ ደቀይ ዝርኢኻዮ ስእሊ ዘይፈቱ ዝረኸብካ ከምኡ ማለት እኳ እዩ። ስእሊ ዘይፈቱ ኣሎ ሕጂ። እቲ ስእሊ ግን ዶክሜንት እዩ። ነቲ ተሓሳስቡ ምዕብል ተዝኸውን እቲ ሰብ ግን ኣሎ ናይ ሕፍረት፣ ናይ ውሽጢ ሕፍረት ዝመፆ ሰብ። እዚ ካልእ ብካልእ ማለ ናይ ጭንቀት ዝመፅእ ግን ብሕፍረት ዝመፅእ ኣይኮነን ጭንቀት እኮ። ጭንቀት ኩሉ ግዜ ባዕልኻ ተምፅኦ ሰበብ እዩ። ንኣብነት ኣነ ካብዚ ዓዲ ዝተበጊሰ ከይሓንፀፅክዎ ይተሓንበብ በለኒ። እጓንዳ ኣብዛሕ ይኺድ ጫድ ኺድ ገለ ኺድ ኮለለለለለ ይበል ኣብዚ ምፃእ ተስተብህለሎም ዳ እዞም ከምኡ ዝመፁ ኮሊሎም ዝመፁ ዝተቢልካሎም እንተለኻ መብዛሕትኦም ኣፎም ሃብልዎ የለውን ማለት እዩ። የለውን። ሕጂ እስኻ ኩሉ ግዜ እንታይ ክትገብር ኣለካ? መበገሲኻን መዕለቢኻን ክትፈልጦ ኣለካ። 500 ሜትሮ እንድሕር ተኺደኒ ኮይና ባምቡላ ካብ 100 ንላዕሊ እንድሕር ፀገም ተምፅእ ኮይና ስለምንታይ ይኸዳ? ኣይከዳን እየ። ኣብታ ዝኸዳ ዓቕመይ ይኸይድ። እንድሕር በርቲዕኒ ኸ እንታይ ኣቦታትና እኳ ኣብሉ እዮም፣ 50 ለሚን ንሓደ ሰኸሙ ን50 ጌፆም መድሃኒቱ እዩ። መድሃኒቶም እዩ። ትሕዘን ኣለኻ። ሕጂ ንስኻ እንታይ ትገብር? ሓደ ክገርመካ ከም ባህልን ልምድን ህዝቢ ኤርትራ ኣብ ዝኾነ ከይድካ ክትረክብ ስለ ዘይትኽእል እቲ ዝበለፀ ህይወት ንሱ እዩ። ምኽንያቱ ኣነ ንዓኻ ኣብ ደልየኮ ሰዓት ፀዊዐካ ዮናስ እምቢ ትብለንን ኢኻ። ብዘይቀልዓሎ ወይ ኣብቲ ስራሕካ ፀዊዕካ እቲ ዝግባእ ምኽሪ ክትበኒ፣ ምኽሪ ዝበቅቕ ኣብ ኤርትራ ኣሎ ኢለና ኣይኣምንን እየ። ባዕሉ ዝዓብጥ ግን ኣሎ። ሽግርካ እንድሕር ዓቢጥካዮ ኻ እንዳተኾመረ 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 ኸይድ። ወላ ገሊኦም ኣፍቂሮም ከለዉ እኳ እዮም ስቕ ኢሎም ዝሕመሱ። ኣብቲ እታ ጓል ዘላቶ ከይዶም ሸውዓተ ጣውላ ክቐይሩ ውዕሉ ምሉእ መዓልቲ። ሰኣና ሓንቲ ደቂቕ ከይዶም ዝሓትዋ። ዝገርም እዩ። ኢሉ ብሉ። ህይወት ወይ ተቕብፆ ወይ ትነፅፆ ወይ ተሓቕፎ ሓቢኡ ምርአየ። እወ። ዕንክሊል ግን የብሎ። ኣሎ ዘይደፍር ሰብ ማለት እዩ። እወ፣ ለንቅነ እንድዩ፣ ካብ ዓብዪ የብሉ፣ ካብ ንእሽተይ የብሉ ዝምጭናቕ። ሓንቲ ተምሃሪት ጥንቲ ሒዛ፣ ጥንሲ። ተሓኒቓ። ዋይ። ተሓኒቓ ሞይታ። ረአ ሕጂ እቲ ሳዕቤ እቲ ጽልኡ። ዋይ። እዛ ሰብ እዚኣ እዛ ቆልዓ ምስክነይቲ፣ እቲ ድቂ መሓዛ መቸም በቲ ኮይኑ በቲ ኮይኑ ኣብ ጌጋ እንድያ ወዲቓ፣ ንእሽተይ እያ። እንታይ እያ ፈጢራ ዘላ ሕጂ እዛ ቆልዓ እዚኣ ምሕናቓ ረእዮ። ሕጂ እቲ ናታ ምጥናስ ኣይኮነን ጸገም ኮይኑ ዘሎ ሕጂ። ኣብቲ ቤተሰብ ዝፈጥሮ ሓደ ህይወታ ባዕላ ኣሕሊፋ። እዋ። እቲ ድቂ እውን ከምኡ ከይዱ። ክውለድ ዝነበሮ። ከይዱ። እቶም ስድራ ኣበየናይ ጸልማት እትያቶም። እዋ። ሕጂ ኣየናይ እዮም ዝመርጹ እቶም ስድራ? እዚ ናታ መሕነቕቲ ድዮም ዝመርጽዎ ወይስ ድቂ ሒዛ ዋላ ይወለድ እቲ ቆልዓ ጽባሕ ንጎ እንታይ እዩ? ዋላ ሓንቲ ጸገም የብሉን። ዋላ ሓንቲ የብሉን። እወ። ሕጂ፣ እዛ ቆልዓ እዚኣ ከምዚ ኣጋጢማትኒ ኣላ ኢላ ሓቢራ ንስድራኣ። ድሓር ከኣ ኣብቲ ናይ ወለድኻ ከቢድ እንድዩ እዚ ጥንሲ። እዋ። ግን ካብ ኮነ እንታይ ትገብሮ ወድኻ? ክትቅበል ኣለካ። እንታይ ክትብላ? ምኽሪ እንታይ ከኣ ክትገብራ? ክትህባ ኣለካ። እወ። ውላድካ እኮ ምኽሪ እንድሕር ሂብካዮ ጸገም የብሉን። ከማኻ ክትርእዮ ኣለካ። ከማኻ ሂብካዮ ተጸኒሕካ ጽቡቕ እዩ። እዚ ደኣ እዚ እቲ ሓጺር ጭንቀት ናይ ውልቂ ዝብለካ ዘለኹ እኮ። እወ። እዚ እኮ ሓጺር እዩ። በስ ዓለም ጽንቅር ኢላታ። ርብላ። በቃ። ሕጂ እምበር ጸጋ እንድዩ ካብ ኮነ፣ ካብ ኣጋጠመ። ንመሓዛኣ ገለ መለ እንተተማኽር እኳ ሕጂ፣ ዋ፣ ትወልድዮ እንታይ ጸገም ኣለዎ እሞ? ወላ ሓንቲ። ይዓቢ፣ እንታይ ሽግር ኣለዎ? ገለ ትብላ እንተትረክብ እኳ፣ እወ። ሓንቲ ደቂቓ እኳ እታ ጌጋ። ንዓ እንድዩ ዝምልከት። መነጸረታ። እወ። ሓንሳእ እንተነጺሮማ ነታ ዘይምሕናቕ ካብ ምገደፍዋ። ቻው። እወ። ሕጂ ርአ፣ ክሳዕ ክንደይ እቲ ሓሳብ ንኻልእ ዘይምክፋል እዩ እምበር፣ እወ። ናባኻ መጺኣ ወይ ናብ ሓደ ሰብ እኮ እንታይ ምበላ? ገጢሙ እንድዩ። ዝቐልል። እወ። እዚ ኮይኑ ቀሊል። እንድዩ። እወ። ቀሊል። ውለድዮ፣ ይምጻእ፣ እዚ ቆልዓ እዚ ጽባሕ ንጎ፣ እወ። ንዓኺ ዝጸውር ክኸውን እዩ። ናይ ግድን። ስለዚ ግደፊ፣ ሓንቲ ኣይትጨነቒ። ኮይኑ። ኣብ ክውን እንታይ ትብል? ወላ ሓንቲ። እወ፣ ርኢኻ? ወላ ኣነ ተመጢጠ እንታይ ክገብር እኽእል? እወ እሞ? ካብ ቁመትካ ንላዕሊ ክትምጠጥ ትኽእል ዲኻ? ክትብተኽ ኢኻ እምበር ወላ ሓንቲ። ኣብኣ ከላ ኢኻ ትብተኽ። ሕጂ ተራ ወላዲ ከምዚ ኣነ ክነግረካ ዮናስ፣ እወ። ኣብ ገለ ገለ ወለዲ ክትርእዮ ከለኻ ክብድ ኢሉ። ንረኽቦ እንዲና ኣብ ከባቢና ብዙሕ ንርኢ እንዲና፣ እወ። ንሰምዕ ኢና ማለት እየ፣ ምርኣይ እኳ ክንርእዮ። ሕጂ ገለ ጨካን ስጉምቲ ዝወስድ ኣሎ። ወላዲ። እወ። ንሱ ከመይ ኢሉ ጠኒሱ ወሊድዋ ነታ ቆልዓ? እሱ ኢኻ ክትኣምን ዘለካ እኮ። እንድሕር ጠኒሳ ጓለይ መጺኣሲ፣ ስለምንታይ ኣነ ኮይኑ እንድዩ፣ ከይኮነ። ወይለከ። ናይ እታ 20 ኣስግርለይ ዘይሕለልኩኻ ኣብ ቅድሚ ሕጂ። እስኪ? ሳኳ እያ። እወ። እታ 20 ኣስግርለይ ናይ ጓለይ ይዝክራ እንድያ። እስከ ከመይ እያ እስኪ ንዘይሰምዕዋ? መወዳእትኡ ምሽ ኣውሊድዋ? እሱ እኳ እዩ። ክቕበሎ ኣለኒ ማለት እየ። እሳ ኸ እንታይ መሲልካ ቅድሚ ሕጂ ኣዕሊላና ኔርና ዮናስ? እስከ ድገማ እወ። እወ። መጺኣ ካብ ዓዲ። እወ። ካብ ቦታ መጺኣ ብሓደ ንኸይድ። ሃለው ይድውል፣ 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 ይድውል። ወዲ ሓድሽ ኣፍቃሪ እንድሕር ኮይኑ ዮናስ እወ። ከም ወዲ ጥዑም የለን። ሓድሽ ኣፍቃሪ ተኾይኑ። እወ። ደሓር ኩሉ ድሌታቱ ምስ ረኸበ እኳ እዩ ኦራል ዝቕየር። ርጉም። ርጉም እዩ ወዲ። ኣነ ንጓል ኣይብላን እየ ርግም። እወ። ወዲ ርጉም እዩ። ጓል ሕያወይቲ እያ። ነግረካ፣ ተሰላቢት ልቢ ጓል እኳ ዝብሉ ደረፍቲ። እወ፣ ሕጂ ይገርም። ይድውለላ፣ ትቕበሎ። ይድውለላ፣ ትቕበሎ። ስክፍታ ናተይ ከ ኣለዋ። እወ፣ ከይድና እወ። ኔርና እንዳ ኣውቶቡስ። መወዳእትኡ ጥውቕ ቢልካ ሃብኒ ኢለ። ተቐብል ቢላ፣ ሃሎ፣ ኣብዛ እዝነይ ክገብራ። ሃሎ፣ 20 እባ ኣስግርለይ ኣይብል። ወዲ ርግምተ። ኪሎ ቡን ንጥርሙዝ ኣረቂ ሒዝካ ዘይመጻእካስ 20 ኣስግርለይ ክትብል። ዋይ! እወ። ገብ ኣብዛ እዝነይ ኣቢልዋ። እወ። ሪኣ? ሕጂ ንባዕላ ክርትም ኢላ ስሒያ። እወ። ሓቀይ ዶ? ዓርካ ድዩ? ኣውሊድዋ እንዲ መወዳእትኡስ። ወሊዳ ዶ? ጓል ወሊዳ፣ ወሊዳ። እንታይ ትብል? ወሊዳ። እሞ ደሓር መወዳእቱ እንታይ ኮነ? ሓደ ነይሮም፣ ነይሮም፣ ነይሮም ተፈላልዮም ገዲፎም። ተጻጊቦም፣ ኮይኑ እንድዩ። ተጻጊቦም። ኮይኑ እዩ፣ ኮይኑ። ኮይኑ፣ ኮይኑ። ኣብ ክውን፣ ወለድና ሕጂ እንታይ ኣይትዛረብን ኢኻ። ኖ፣ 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 ኖ። ንውላድካ ኣብ ከምዚ እንድሕር ትዛረብ ኮንካ እሞ፣ እወ። ኣይክላ ፋራ ኢኻ ማለት እዩ። ሎሚ ፋራ እዩ ዝቑጸር እኮ። እወ፣ እወ። ፋራ እዩ። እንተኾነ ምዕብልቲ ኮይና እታ ጓልካ ክተገማግማ ከምዚ ናይ ነዳቓይ እወ። እንተላለየትካ ጽቡቕ እዩ። እወ። ምኽንያቱ መሸከሉ ክትፈልጦ ኢኻ። እወ። ኣብ ጣውላ ኮፍ ምስ በልካ እንታይ ዓይነት መሸከል ኣለዎ ክትርኢ ኢኻ እኮ። ኣርባዕተ ኣዋልድ ዝድውላሉ እንድሕር ኮይነን ኣብቲ ጣውላ ኮፍ ኢልካ ከለኻሲ ጓልካ እንዳ ሃማደ እያ ትኸይድ ዘላ እምበር ትጉርሕ ኣይኮነትን ዘላ። ተረዲእካ? ሽግር። ፎቶሪና እያ ክትሰርሕ ምስኡ ማለት እዩ። እወ። እሞ ያ፣ እዚስ ኣይኮነክን እዩ ክትብላ ትኽእል ኢኻ። ወይ ንሳ ሒዛቶ ገዛ ተመጺኣ፣ ወይ ወድኻ ነታ መሓዘ ዓርኩ ትብላ፣ ኣብ ዕርክነት ከለዉ ገዛ ሒዝልካ እንተመጺኡ፣ እወ። ዋ፣ ክንድኣ ክትማጎት ትኽእል ኢኻ እስኻ። ክንደኣሲ ክትማጎት ኢኻ። ንኣብነት ወድኻ እንድሕር እታ ንዕኡ ክትኮነኒ ኢሉ ዝገመታ ሒዝዋ ኣብ ገዛ ክመፅእ ከሎ ብጣዕሚ ፅቡቕ እዩ። ምኽንያቱ ትርእያ ጓል መን እያ፣ መን እያ፣ ኣበይ እያ፣ ከመይ እያ፣ ኣብኡ ክትላዘብ ትኽእል ኢኻ። ሕጂ ግድን ንዓ ተመርዖ ኢሎም ዝግድዱ ወለዲ ኣለዉ። እቲ ቆልዓ ግን ዓይኒ ግፍሕ ናብ ካልእ ዝውንጨፍ ኣሎ። ኣነ ዘጋጠመ ትርኢ ትፈልጦ። ሕጂ እቲ ቆልዓ ነታ ቀዳመይቲ ኣብዩ፣ ነታ ደላልያ ኣብ ገዛ ኣብዩ ናብ ካልእ ምስ ኣተወ መዓት ሽግር ዝረኸበ ሰብ ትፈልጥ ኣለ። እቶም ወለዲ ግን ርኢኻ ብሂጎማ ነይሮም ነቲያ። ብሂጎም ከማን ከእትውዋ ከለዉ ጸጋ እዩ። ንባዕሉ ተገማጊምካ ክትከይድ ከለኻ እንተኾነ ተኸላኺሎም ክጸንሑ ኣለዎም። እንተዘይኮነ ኸ ጥንሲ እንተጋጢሙ ኸ ወላ እቲ ደጥነሰ ውላድ ተሓታቲ መጺኡ ክነግሮ ኣለዎ ንወላዲኡ። ሓፍ ኢሉ ኸይ ናይ ወደይ ጥንሲ ከም ዘለኪ ኮፍ ኣብላ ኣብ እንዳ ሻሂ። ብሓቂ? ኣጆኺ ኣለኹ ብጎንኺ። ወላ ኣይመርዓኺ ኣነ ኣለኹ ብጎንኺ እንተኢልካያ ካብኡ ትዓብላ። ኣብ ናተይ ዘጋጠመኒ ኣሎ ደቀይ። ኣይትስመየልና እዮም ዝብሉ እቶም ደቀይ ከይጸልእዎ። እወ፣ ደሓን፣ ደሓን። ደቀይ ምባል ከኣ ንጸልእዎ ኣለዉ። ሕጂ ዝኾነ ኮይኑ ኣብዚ ከባቢ ገዛውቶም ፈትያቶ፣ ፈትይዋ ኣይመስልን። እወ፣ ተምሃሮ ድዮም? ተምሃሮ ቀይሕ ባሕሪ ከለዉ እንዲ። መጺኡ እባ ኣነ ኣብ ገዛ ደቂሰ ኣለኹ ውሽጢ። ንትርሓዝ ኣትዩ፣ እማ እዚ ድዩ እንዳ ወዲ ኸረን እንዳ ኣድሓኖም ዝበሃል? እወ፣ ኣድሓኖም ወልደ ሚካኤል፣ እወ፣ ወዲ ቀይሕ ባሕሪ ዝማር ኣለኩም? እወ፣ ከመይ ከምዚ ወለና። ሕጂ ሃሪሙ ከይከውን፣ ተባኢሱ ከይከውን ጥራሕ እያ ሰንቢዳ። እማ ጓለይ ከሕምመለይ ኣይኮነን ወድኹም ኣክብዎ ኢሉ። ሰምዐ ኣሎ። እዋ። ጀማሚሮም ማለት እዩ። ኣታዊ ጀሚሮም እንድዮም። ሕጂ፣ እዋ፣ እንታይ ጓለይ ከይሕምመለይ ኢልካ ዘረባ ኢልካ ሰምዕ ትም ኢለ። እንታይ ማለትካ ኢላቶ ኸዓ ትርሓስ ህድእ ኢለ። ዋ፣ ጓለይ ኣፍቂራቶ ወድኹም ከማን ዘፍቀራ ኣይመስልን። ዋ፣ ንዓ እቶ፣ እቶ ነጀው ኢለ። በዓል ፍቕሪ እቶ በጃኻ ንዓ እቶ። ፍቕሪ ስኢኑ እንዲ ሰብ ኮለል ዝብል ዘሎ ኢለ። ሞይቱ እኳ ይብዛሕ። ንዓ እቶ። ብፍቕሪ ደኣ ፈጊእካ ወይ ገለ ኣካል ኣጉዲሉ ውላድካ ትብለኒ መሲልኒ እምበር ንፍቕሪ ኣምጻያ እታ ጓልካ ኢለ። ሕጂ ምጻያ። እቶ ኣብዚ ገዛ፣ እቶ ኣብዚ ገዛ ኢለዮ። ጸገም የብለይን፣ ጥራሕ ትፍተውዎ። ተፍቅሮ ንውላደይ እየ። ኣነ ፍቕሪ ስኢነ እያ ኮለል እብል ኣለኹ ኢለ። ዝገርም። ስሒቑ፣ ሻሂኡ ሰትዩ፣ ኦይ፣ ከይደ በል፣ ከይደ፣ ከይደ ኢለ። ኣንታ ርኢኻ ዶ? ሓቃ እንድያ ነቲ ወድኻ ክትፈትዎ እዛ ጓለይ። ርኢኻ፣ ሓሪቑ ነዲሩ እዩ መጺኡ። ፍቕሪ ንገሊኡ እኮ ሓደጋ ጥራይ ዝረኣዮ። ጥንሲ፣ ወዲ ጥንሲ ጥራይ ይረኣዮ። እሞ ሎሚ ኣብዚኣ ክትኣኽለና እያ ወዲ ኸረን፣ ኣብ ካልኣይ ክፋል ብተመሳሳሊ ኣርእስቲ ክንራኸብ ተስፋ ንገብር። ኣሜን። ዝኸበርኩም ተኸታተልትና፣ ምስ ወዲ ኸረን ሎሚ ቀዳማይ ክፋል ኣብ ማሕበራዊ ህይወት ዘልዓልናዮ ትሕዝቶ ኣብዚ ንዛዝም ኣለና። ብምክትታልኩም ነመስግን። ሼር፣ ሳብስክራይብ ምባል ኣይትዘንግዑ እናበልና ንሰናበት ኣለና። ስለ ምክትታልኩም ነመስግን።